ወረኸት ጀቢትካ የሰሪርካ ብናይ ምሁር ስም ቤት ስኪርካ ደኮርና በልካ ንሰብ ተዋርድድ ኣብ ውሽጥኻ ግና ባዶነትካ ይፈርድ ቤት ትምህርቲ ምካት ጥራይ ኣይኮነን መለክኢ ናይ ሰብ ክብሪ ስነ ስርዓት እዩ ናይ ልቢ መብራህቲ ትምህርቲ ማለት ስነ ስርዓት እዩ ክብሪ ሰብ ምፍላጥ ብልህን ጥበብን እዩ መስክር ወረቐት መንደቕ ትብኺበቡ ናይ ሓጊ ፍልጠት ግና ብተግባር እዩ ዝመዝን ብዘይ ትሕትና ትምህርቲ ጸልማት እዩ ብዘይ ስነ ስርዓት ፍልጠት ባዶ እዩ እቲ ሓረስታይ ንወቕቲ ዝፈልጥ እቲ ነዳካይ ብታሕሪ ዝሃንጽ ካብ ዓለም ተማሂሮም ካብ ማሕበረሰብ ካብ ንላዕሊ ኣለዎም ሞራል ሰብ ምሁር እየ እናበልካ ሰብካ ባናኣስካ ትርጉም ሕይወት ሲንካ መንነትካ ኣጥፊካ ንካይ ነታይ ተወት ንኢኽካ ንየት ጥራይ መለክኺ ጌርካ ስነ ስርዓት ዘይብሉ ከም መሰረት ዘይብሉ ቤት ከም ጥርሙዝ ክሰብር እዩ የብሉኑ ሕስነ ንታይ ንስራሕ ስነ ስርዓት ንሰብ ትሕትና እዩ መገሊ ናይ ክብሪ ማሕርግ ምሁር ክትበሃል ልቢ ይሓልኻ ንሰብ ምሳኽበርካ ይኸብር ትምህርትኻ ወረቐትካ ይትናሓልካ ንሰብ ግን ኣኽብር ናይ ሓጊ ፍልጠት ኣብ ልቢ እዩ ዝንብር ሰላም ንኹሉ ደረጃ ሕይወት መለክኢ ሰብ ይኹን ፍቕርን ስነ ስርዓትን